سلام زخبركم تخاطلتي فنو ساتلايت تلفزيون أسنا كميتوعلو مباركس وانا وحبريتانه أسعبنا نقربلكم بسلسة حدار كل تشحن عصر توتشعتن أبا برمينغهام إستي فينسنت كاتوليك برمينغهام ንጳጳሳት كاتوليك بيتكريسيان ንምድጋፍ زعلمه كاب كلهم أمنتي كريسنان إسلمنان كساب كل التميتي قدسات ساتفتس ترقبولو عووت مدب كمس تخايده ودبتنايت قطعم حبيرهم ኣብቲ ምልካው ስርዓት ኢሳያስ ብካቶሊካዊት ቤተክርስቲያን ንዝካየዱ ኣብያተ ሕክምናን ትምህርትን ዝኣመሰሉ ህዝባዊ ኣገልግሎታት ብምዕፃውን ምምንዛዕን ንዘካየዱ ዓመፅ ብምኹናን ንጳጳሳት ካቶሊካዊት ቤተክርስቲያን ምሕዝነትን ደገፍን ንምግላፅ ዝተኻየደ መደብ ብካቶሊካዊት ቤተክርስቲያን ትካየድ ዝነበረት ማእከል ጥዕናን ትምህርትን ዝህብኦ ዝነበረ ኣገልግሎት ምስክርነት ቀሪቡ ኣብቲ ኣኼባ ዝተረኽቡ ኣመንቲ ምስልምና እተን ትካላት ትምህርትን ጥዕናን ሃይማኖታዊ እምነቶም ንምቕያር ሰብኣዊ ኣገልግሎት ጥዕናን ትምህርትን ዝሃባ ደኣ እምበር ሃይማኖት ናይ ምቕያር ተልእኾ ከም ዘይነበረን ምምስካሮም እውን እቲ ሓበሬታ ይጠቅስ ሓደ ኣብቲ ኣጋጣሚ ምስክርነት ዝሃበ ኣብ ቤት ትምህርቲ ቅዱስ ዮሴፍ ከረን ዝመሃር ዝነበረ ኣማነ ምስልምና ክንሱ ናይቲ ቤተ ክርስቲያን ደወል ኣብ ምድዋል ይሳተፍ ከም ዝነበረ ብምጥቃስ እቶም ኣመንቲ ክርስትና ናይ ደም ኣሕዋቱ ብምዃኖም ፍቕርን ሕውነትን ከም ዝስምዖ ገሊጹ እቲ ምልካዊ ስርዓት ኣብ ህዝብና ምፍልላይ ንምፍጣር ዝተፈላለየ ሜላታት ክጥቀም ፀኒሑ ከይኣክል ሕጂ ድማ እተን ኣብያተ ጥዕናን ትምህርትን ንኣመንቲ ካቶሊክ ጥራየን ዘገልግላ ነይረን ኢሉ ብምድንጋር ነቲ ክንረኽቦ ዝፀናሕና ኣገልግሎት ክሕርመና ምፍታኑ ድማ ዘሐዝን እዩ ከም ዝበለ እውን እቲ ዝበፅሓና ዜናዊ ፀብጻብ የረድእ